17 ክፍለ ጦር ካብ ኣስመራ መፂኡ ነታ ቦታ ናይ ዋደ ዓፂዋ። ኣብዚ ከቢድ ማለት እዩ፣ እቶም ኣሃዱታት ግዳይ ናይ መስዋእትን መውጋእትን ኣጋጢሙ፣ ክሳራታት መፂኡ፣ ዋሕዲ መፂኡ። ኮታ ጨቕጫቕ ኮይኑ። ጨቕጫቕ ምስ ኮነ እሞ እንታይ ንግበር ተባሂልና ማለት ምስ ብጫ የውፅኡ። እሞ ከምዚ ኣለ፣ ካብዚኣ እንተ ደኣ ንምዝላቕ ኮይኑ ድኻማትና ሓቢርና፣ ጸላኢ ግዳይ ኣብዛ ጎልጎል ከትርፈና እዩ። ሕራይ እቲ እግረኛ ይውፃእ፣ መካናይዝድ ግን ዝወፅእ የለን። ኣብ ክንዲ ከምኡ ግን ዕድል ምሃበና ፈተነታት ከነካይድ ኢልና። 31 ወርሒ 3 ክሳብ ዕለት 2 ናይ ሰለስተ መዓልቲ ውግእ እዩ ነይሩ። ኣብዚ ናይ ሰለስተ መዓልቲ ውግእ ኣዝዩ መሪር ውግእ እዩ። ቀዳማይ ነገር ኣብ ደንከልያ ማይ ዝሓዘ እዩ ዝዕወት። ሸገርገር ገለ ዝበሃል ነገር እንተሊካ ጠፊእካ ዓሪድካ ማለት እዩ። ስለዚ ካብ ጉይ መዓል ክሳብ መሓዝ። ስርሒት ዓሰብ። ውግእ ዋዴን ከባቢኡን። 17 ክፍለ ጦር ካብ ኣስመራ መፂኡ ኣሎ። ኣብ ሰዓት እዚ ይተርር እቲ ውግእ። ኣዝዩ ከዓ ክስታይ ኮይኑ። ምክንያቱ ምስ ናይ ሎጂስቲክ ጉዳይ ናህና ኣዝና ሓዲግ ከይድና ዘለና ካብ ባፅዕ ረዳት እውን ክመፀካ ዝኽእል ዕድል የለን። እቲ ዓቕሚ እውን ካብ ውግእ ናብ ውግእ እዩ ዝኸይድ ዘሎ። እቲ መፂና ዘሎ ዓቕሚ ከዓ ብኣንጻሩ 17 ክፍለ ጦር ካብ ኣስመራ እዩ መፂኡ ዘሎ። ሽዑ ምስ ሙሉእ ዓቕሚ እዩ መፂኡ ዘሎ። ብዝኾነ ግን፣ እቲ ክልተ መዓልትስ ምርር ደለ ውግእ ኮይኑ። ካብ ሰዓት 6 ምሸት ኖርማል እዩ ስጋብ ሰዓት 6 ንግሆ እቲ ውግእ ክኸይድ። ቀትሪ ቁሩብ ዝሓሸ ትብሎ እምበር ለይቲ ዕርፍቲ ዝበሃል የብሉ። ክሃጅማን ክንከላኸልን፣ ክሃጅማን ክንከላኸልን ኖርማል ንሓንሳእ 9 በፅሓ፣ ሓንሳእ 10 በፅሓ፣ ሓንሳእ 7 በፅሓ እቲ ምህጃም ማለት እዩ። ዋላ እንተተረረ ግን ኣማራፂ የብልናን ኣብ ሰዓት እዚ። ኣዝሊቕና ካብዚ ቦታ እዚ ክንወፅእ እንተኮይንና ንሓደጋ ኢና ክንቃላዕ። ኣብዚ እውን ከምኡ ዓይነት ስምዒታት መፂኡ ነይሩ ኣብቲ ሰዓት። ምክንያቱ ተሪሩ ስለ ዝነበረ እቲ ውግእ ነዝልቕ ዶ ኣይነዝልቕ ኣብ ዝብል ደረጃ ኣብ ብላዕሊ ከምኡ ዓይነት ስምዒታት ኣምፂኦም ነይሮም እዮም። ከነዝልቕ ግን ኣይንኽእልን ኢና ኣብቲ ሰዓት። እዚ ኩሉ ኣፅዋርን እዚ ኩሉ መካናይዜሽን ምሳና ዘሎ ናበይ ገፁ እዩ ክጓዓዝ? ኣደዳ ነፈርትን ኣደዳ መራኽብን ኣደዳ ሰራዊት ናይ ኢትዮጵያን ይኸውን። ፅቡቅ ኣጋጣሚ ኮይኑ መቸም ነኺስና። ዲዘላት በዚሑ 17 ክፍለ ጦር መፂኡ ናይ ስፓርታኪያ ኣብኡ ነይሩ። ኩሉ ተኣኪቡ ተኣኪቡ ናይ ሰለስተ መዓልቲ ክልተ መዓልቲ ገለን ውግእ ተኻይዱ ኣብ መወዳእታ ፀጋም ንመርፆ ቦታ እዩ ነይሩ። ንሕና ብሓንሳብ ኩላና ነርና። ብሓንሳብ ፀጋም ንመርፆ ኢና እቲ መጥቃዕቲ ማለት እዩ። ክሳድ ሓሊፍና ነቲ ጽርግያ ንቤሉ ዝኣቱ ክንሃርም ስለ ዘለና እዚ መጥናዕቲ እዚ ክሰጠና ኣይከኣለን። ድሓር ኣብ መወዳእታ መናውራ ኢና ጌርና። ኩልኻ ንፀጋም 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 ኢና ፀጋም ጥራሕ ጌርና እያ። የማን ጎቦታት ዓብዪ እዩ ዘሎ ብላዕሊ። ኣብ መወዳእታ ንሶም ፀጋም ከይዱ ክወርድ ንሕና ንየማን ወሪድና እታ ታባ ዝተሓጃ ዝተሓጃ ቀፅል ኮይኑ እታ ክሳድ ታንክታትና ተገምጊመን በዓል ፈርም ዝበሃል ናይ ኣሜሪካ ኣብኣ መራሒ ተሰውኦ ነይሩ። ንሕና ወዲ ሱሳ ዝበሃል ኣብኣ ተሰውኦ ነይሩ። ብሓንሳብ ሓንቲ ታንክ ተሃሪሙ ንሶም እዮም ዝዓፅዋ። ሕጂ እታ ክሳድ ውፅእ ምስ በሉ ንሶም ክልቲኦም ነተን መካይን ተቓፂለን ዘሎ ኣብታ መገዲ፣ እተን ታንክታት ተቓፂለን ዘሎ ኣብታ መገዲ ንሰን እንዳሃቦም ብኒው ሕጂ በታ ዓዲ እልቢ ዘይብሉ ሕንጉማማ ይመፀካ ኣብቲ መሬት ክትሪኦ ከለካ መን ክዓግተልካ ትሓስብ? ግን ፀላኢ ድሁል እዩ። ሓምሻይ እሱ፣ ሓምሻይ እሱ፣ ናህና ገለ 10 ኮኑ ኸዓ ናይ ወዲ ኪዳነ ተተሓሒዞም ብሓንሳብ ስለ ዝነበርና፣ ዋላ ካብ ወዲ ርግበ ከይተረፍና ወሲድና፣ ብሬን እንታይ ተባሂሉ፣ ኩሉ ሰብ ወዲቑ እዩ፣ ደንዚዙ እዩ። ብሬን ኣልዒልና፣ ብተረሮ ኣቢልና ኣብዚ በረኻ ሰዲድናዮ፣ በረኻ ባዕሉ ፈዲስዎ ከሎ። 17 ክፍለ ጦር ብኡ ጠፊኡ ንቤዱል ምቕጻል ማለት እዩ። ድሕሪኡ ናይ ዕለት 1ን ዕለት 2ን ስጋዕ 3 እቲ ዝጸንከረ ውግእ ዝበሃል ናይ ዋደ እዩ። ድሕሪ ክልተ መዓልቲ ውጩ ተበገሱ ስለ ተባህለ፣ ሞኦ ሓንቲ ሓይሊ ሒዙ ምስ ክልተ ሓይሊ ናይ እንዳ 85 ናይ ወዲ ርግበ ሰንጢቖም፣ ከምዚኣ ኢልካ ክትከይድ ጸኒሕካ፣ 90 ዲግሪ ዋደ ምስ ኣተኻ፣ 90 ዲግሪ ንዓሰብ እያ ትጥወታ መገዲ። ሞኦ ምስ በዓል ወዲ ርግበ፣ ወዲ ኳዳ ነይሩ ክኸውን ይኽእል እዩ። እታ መገዲ ስለ ትዕጸፍ፣ ጸላኢ ተዓጺፉ ስለ ዝኸይድ፣ ጸረ መጥቃዕቲ ጌርና ንሕና ቀጺልና ማለት እዩ። ኣነ ኸኣ ክልተ ሓይሊ ሒዘ ምስ በዓል ወዲ ነጋሽ ብየማን ነይረ ማለት እዩ፣ ምስ በዓል ወዲ መናእሞን። ሕጂ 17 ክፍለ ጦር ኣብ ድፋዕ ክኣቱን እታ ድፋዕ ክትፈርስን ሓንቲ ኮይና። ሕጂ ጸላኢ በዓል ሞኦ በቲ መገዲ ስለ ዝቆረጽዎ፣ ሓሙሽተ ታንኪ ጥቅዕ ጥቅዕ ምስ ኣበልወን ስለ ተቓጸላ፣ ጸላኢ ብምሉኡ ማለት እዩ፣ ብምሉእ ጸላኢ ሽሾ ሰራዊት ትኽ ኢሉ ንደቡብ ኣዝሊቑ። ጎላጉል መጎረስ ይበሃል። ብምሉእ ጸላኢ ብባህሪ ኣብኡ ጠፊኡ። እቲ ግንባር ካብ ምብራቕ ንምዕራብ እዩ ዝዝርጋሕ። እቲ ኣቃውማ ናይቲ ግንባር። ልክዕ ጸላኢ ከኣ ካብ ምብራቕ ንምዕራብ እዩ ሒዙ ዘሎ። ንሕና እዘን ሰለስተ ወጠሎኒ ናይ ወዲ ጎበዛይ፣ ናይ ማናጃ፣ ናይ ናህና 96 ዝመጸት ኣሃዱ ብምዕራብ ኢና ንሕና ንኣቱ። መጨረሻ ኩርናዕ ናይቲ ግንባርሲ መወዳእታ ናይቲ ግንባር ከይድና ብጎኒ ከምዚ ጌርኩም እተዉ ዝብል መምርሒ ካብ ወዲ መምህር ወሲድና። ምስ ከድና ግን እቲ ኩነታት ዝያዳ ቀጺልና ክዕውተና ከም ዝኽእል ስለ ዝተረዳእና ነግፍሕ ኢልና ባዕልና ወሲና። ተማይጥና ሰለስቴና ኣግፊሕና ተኸድና ሕሸና ኢልና። ልክዕ ኣግፊሕና ከኣ ከምታ ዝመደብናያ ኮይናትና። ኣግፊሕና ንጸገም ኣዚና ንምዕራብ ወሲድና ንጸላኢ ብመዓኮር ብድሕሪት ከምዚ ከም ንመጹ ኮይና። ኣብዚ ሕጂ ሓንቲ ጸገም ትፍጠር። ብድሕሪት መጨረሻ ምስ ተጠወና እታ ስለያ ናይቲ ግንባር ዝነበረት ናይ ጸላኢ ኣብ ሓንቲ ኩጀት በቲ ክንጥወየላ ዝተመደብና ኣብታ ኩጀት ሒዛ ዝጸንሓና እታ ጋንታ። እቲ ንጎ ሰዓት 6። እሳ እንተ ዘይትረኽበና ንዓና 100 ካብ 100 እቲ ብድሕሪት ኣቲናያ ዘለና ጸላኢ ክማረኽ ጥራይ ዕድል ነይሩ። ንሳ ኳሕኳሕ ተብለልና ትሃድም። ጸላኢ ብሰንኪ ናይዛ ጋንታ እዚኣ ንዓና ኳሕኳሕ ምባል ብድሕሪት ንኣትዎ ከም ዘለና ስለ ዝፈለጠ ቀልጢፍካ ዝልቕብል። ናይ ዋደ ምስ ጎቦታት ዝተኣሳሰረ ስለ ዝኾነ፣ እቲ ሰንሰለት ናይ ኢትዮጵያ ብኡ ዶብ ምትእሳር ስለ ዘለዎ፣ ብጸጋም ወገን ጎልጎል ገይሩ ናብ ባሕሪ፣ ብየማናይ ወገን ከኣኒ ዓበይቲ ጎቦታት፣ ጸላኢ ሕጂ ነቲ ጎቦታት ሒዙ ፍጹም ካብኡ ምውጻእ ኣቢና ማለት እዩ። ናይ ሞትን ሕየትን እያ ከኣ፣ ካብ ዋደ እንድሕር ከይዱ ኣብ ቃልዕ ቦታ ስለ ዝበጽሕ፣ እቲ ብታንኪ ብታንኪ ከኣ ውጽኢቱ ርእይዎ እዩ። ታንከኛታት ናህና እቲ ሜካናይዝ ኣሃዱሲ ነቲ ሒዝዎ ዝመጸ ብረት ኣብቲ መወዳእታ ብስለት እናወሰኸ ናይ ምጭማት ዓቕሚ፣ ናይ ተኹሲ ዓቕሚ፣ ናይ ምውሃድ ዓቕሚ እናበርትዐ ስለ ዝመጸ ኣብ ጎቦ ሕሸኒ ኢሉ ኣብቲ ጎቦታት እዩ ሒዙ ማለት እዩ። 17 ክፍለ ሰራዊት ምስቲ ተረፍ መረፍ ኣሃዱታት ማለት እዩ። ኣብዚ ብኣጋር በሎ እቶም ፓራኮማንዶ ዝያዳ ስራሕ ዘገድድ ንዕኦም መጺ ማለት እዩ። ኣብ ዋደ ብጸጋማይ ወገን ከኣ ንሜካናይዝ ዘገድድ ስራሕ መጺ ማለት እዩ። ስለዚ ጸላኢ ኣብዚ ፍጹም በቃ ከውሒ ኮይኑ በቃ ኣብዩ፣ ምልጋስ ኣብዩ። በቃ ኣብ መወዳእታ ብክሳድ ኮይና ትትኩስ ታንክ ነይራ። ኣጋጣሚ ብኡ ስለ ነበርና ንሕና ተኩስናላ ትቃጸል ማለት እዩ። እታ ናይ ክሳድ ዋደ ዓጊታታ ዝነበረት ማለት እዩ። እታ ታንኪ ምስ ተቓጸለት ጸላኢ ሕጂ ናብቲ ዳሕረዋይ ኣካል ንድሕሪት ንዋደ ገጹ ይኸይድ። ሕጂ ኣብኣ ኮይና ንትኩስ ከም ዘለኹ ንዓይ ጸላኢ ይርእየኒ እሞ፣ ቦምባ ናይ 122 ኣብታ ጥቓ ታንኪ 20 ሜትሮ ይዓልብ ማለት እዩ። ኣነ ኸዓ ዕላማ ክርኢ ኢለ ከምዚ ኢለ ወፂአ ስለ ዝነበርኩ፣ ኣብዚ ርእሰይ ካብ ዓይነይ ጀሚርካ፣ እዚ ላዕለዋይ ኣካል ናይ ዓይነይ ጀሚሩ ስጋብ ርእሰይ መውጋእቲ የጋጥመኒ ማለት እዩ፣ ንዓይ ኣብኡ ማለት እዩ። ስለዚ መውጋእቲ ምስ ኣጋጠመኒ፣ እቶም ዝቕጽሉ ግን በቲ ጎቦታት ክኸውን ከም ዘይክእል ስለ ተረድኡ፣ ብጸጋም በዓል ወዲ በላይ ዘለዎ ገለ ሰለስተ ታንኪ ኣምሪሖም፣ ብጸጋም ምስ ተጠወይዎ፣ ብባሕሪ ባሕሪ ገይሮም ንድሕሪት ምስ ተጠወይዎ፣ 17 ክፍለ ሰራዊት ብምሉእ ሃደሽ ኢሉ ይፈርስ። ኣጋጣሚ ኣብ መበል ሳልሳይ መዓልቲ በዓል ወዲ ኪዳነ ዝነበርሉ ኣብ ከባቢ ሰዓት 10 እዘን ሰለስተ ታንኪ ብጸጋም ዝሓለፋሉ ግዜ እዩ ሽዑ። ናይ ናህና ማለት እየ። ንሰን ምስ ሓለፋ እየን ነቲ ውግእ እውን ዝፈትሖ ብልክዕ። ጸላኢ ስለ ዝረኣየን፣ እዘን ታንክታት እዚአን ዝሓልፋ ዘለዋ ብድሕሪኻ ብገሓሪ ክኣትዋኻ ስለ ዝኾና፣ ቀልጢፍካ ዝለቕ ዝብል ትእዛዝ መጽኦ ንጸላኢ። ከም ዘለኹም ኸኣ ንስኹም ተስኡ ብለና ወዲ መምህር። ኣርክብ ኣርክብ ኸውን። መጨረሻ ኣነ ክርስዖ ዘይደሊ ቁጠባ ኤምዳድ ብምልኦም እቲና እዮም። ናይ ሰለስቴና፣ ናተይ፣ ናይ ወዲ ጎዛይ፣ ናይ መናጃ። ምርጫ የብልናን። ምኽንያቱ እተን ሓይልታት እውን ተዳኺመን እየን ከም ዝብለካ ዘለኹ። ንቁጠባ ዝነበሩ እቲና እዮም፣ ኤምዳድ ዝነበሩ እቲና እዮም። እቲ ናይ ዋዲ ብጣዕሚ መግለጺ ዘድልዮ ብርቱዕ ኩነታት፣ ብዙሕ ሰብ ክስታይ ዝገበረልና፣ ብዙሓት ውግኣት ዝነበሩና፣ ካብ ኩሉ ቦታታት ናይ ደንከልሲ ኣብኡ ኢና ዝያዳ ክስታይ ከፊልና። ምሩጻት መራሕቲ ሓይልታት ነይሮምና። በዓል ወዲ ዓገባ፣ በዓል ወዲ ሱሳ፣ የሴፍ ወዲ ሱሳ፣ መራሕቲ ሓይልታትና ኣብኡ ዝተሰውኡና ብዙሓት ነይሮም። ድሕሪ ሰለስተ መዓልቲ ድዩ ገለ ተታሒዙ ዋደ፣ ንበዓል ገሓሪ ኢና ከይድና ካብኡ። ብበዓል ገሓሪ ኣቢልና ንቤሉል ንምጥቃዕ። ሕጂ ኣብ መንጎ እንታይ መጻና? ነፈርቲ መጻና። ሄሊኮፕተር ተላኢኸን እየን ኣጽኒዕኖ እየን እቲ ቦታ ማለት እዩ። ሄሊኮፕተር መጻና፣ ክልተ ሄሊኮፕተር ካብ መጀመርያ ስጋዕ መጨረሽታ፣ ስጋዕ ምልክት ናይቲ ግንባር ዝነበርዎ፣ ስጋብ ሕክምና ናይ ግንባር ነበሩ ኣቃጽሎ ተባሂሎም እዮም መጺኦም እቶም ፓይለት ማለት እዩ። ንሳ እያ እታ ኩላ ዕጥቅናን ስንቅናን እዚ ናይ ድሕሪት ቦታና ኣብኡ ኮይንና ኢና ንሕክም ነርና። መጺኡ ተኩሰናልና፣ ብታሕቲ ጀሚረን ማለት እዩ። ተኩሰናልና፣ ሓንቲ ከይዳ። ኣነ እተው ገለ መለታት እንዳበልኩ፣ ተጸጉዕ፣ ተጸጉዕ እንዳበልኩ ክንቆርጽ ጸኒሕና። ውግኣት ኣጸጊዖም ክዕው ኣቢለናልና ፋክረስ ማለት እዩ። ሕጂ ብምሉኡ ደሮና ዓቢጥና ተወጊኣ ገለ መለታት እንዳበሉ እንዳመጹ እቶም ውግኣት ናባይ ተጸጉዑ እንዳበልክዎም ኣይተወጋእኩን ኣነ። ሕጂ እቲ ሓንቲ ተወቂዓ ሄሊኮፕተር፣ ሄሊኮፕተር ተወቂዓ ነዲዳ። ምስ ነደደት እቲ ሓደ ብኣ ከሎ ተቓጺሉ፣ እቲ ሓደ ከዓኒ እዚ ፍርቂ ጎድኑ ነዲዱ ፓይለት ተታሒዙ ተኺሉ ናብቲ ሕክምና ናባና የምጹልና ማለት እዩ። ናባና ኣምጺኦምልና ሓኪምናዮ በጽቢጹና ውሃ ክብል እቲ ፓይለት ዓቕሊ ስኢኑ ስጋዕ ንሕክመሉ ማይ ሃቡኒ፣ ውሃ ሃቡኒ፣ ውሃ ሃቡኒ ክብል ተኣሽም ጌርና ረቢሽና ሓኻኺምና ማይ ኣስቲና ገለመለታት፣ ኣብኡ ሰዲድናዮ። ውጩ ነይሩ ብቕድሚት ስደድዎ ገለመለታት ኢሉ ኢሎሞ ወሲዶሞ። ጸላኢ ሰዓት 9:30 ኣቢሉ ሙሉእ ብሙሉእ ንዋዴ ክሃድም ከሎ ካብ ጨመተ ተኹሲ ታንከኛታት ወገን ዘምለጣ ክልተ ታንክታት መካይን ሒዙ ንበይሉል ክሃድም እንከሎ ናይ 17 ክፍለ ጦር ኣጋር ሰራዊት ዳርጋ ብምሉኡ መስመር ተዓጺዎ ንደቡብ ገጹ ናብ ዳቡ ዝተባህለ ኣጻምእ ጎላጉል ፋሕ ብትን ስለ ዝበለ ግዳይቲ ምድረ በዳ ኮይኑ ተሪፉ። ካብዚ በዚ ኣጻምእ ዝሃደመ ሰራዊት ሓደ ርብዒ ዝኸውን ጥራዩ ጸላኢ ብሄሊኮፕተር ብዘውርደሉ ዝነበረ ማይን መግብን እናተሓገዘ ቡሬ ክኣቱ ዝኸኣለ። ናይ ወገን ሰራዊት በብዝነበሮ ብምግስጋስ ሰዓት 12:30 ኣቢሉ ንዋዴ ሙሉእ ብሙሉእ ተቖጻጺርዋ። ምዕራብ ናይ ዋደ ምኻድ ማለት ከኣ ነብሰ ቅትለት ባዕልኻ ምፍጻም እዩ። ማይ የለን፣ እኽሊ የለን፣ ሎጂስቲክ የለን፣ ጽርግያ የለን፣ ክመጸካ ዝኽእል ረዳት እውን የብልካ። ኣብዚ ዝዓርብ 17 ክፍለ ጦር ባዕሉ እዩ ተሰትዩ። እዚ ዕለት 25 ኣቲና ንሕና ንዓሰብ ምሽ ዕለት 26 ኣነ ተኺለ ቡሬ ከይደ እታ ወጠልና ሒዘ ኣብ ቡሬ 50 ቅርሺ ካላሽን ክሽየጥ ጸኒሓትኒ። እቶም ዓፋር ክሸጥዋስ 50 ቅርሺ ምስ ካዝናስ 50 ቅርሺ ክሽየጥ ጸኒሓትኒ። 17 ክፍለ ጦር 81 ሰብ ጥራይ ኣትዩ ንቡሬ። ብምሉእ እቲ ክፍለ ጦር ኣብቲ ጎልጎል እዩ ተሰትዩ። ኣብ ዝኸድካዮ ጎልጎል ክላሽኒ ብሬኒ ተደርቢ ይጸናሕካ። ዛሕዛሕ ኢሉ ተኣሃዱ። ምኽንያቱ ከም ዝበልኳ ብጸጋም ኮይዱ ባዕሉ ይዓሪቡ ንወሎ ገጹ ይኸይዱ። ኣብዚ ሰለስተ መዓልታት ዝወሰደ ኲናት ተጋደልቲ ህዝባዊ ግንባር ዘርኣይዎ ተወፋይነትን ጽንዓትን መዳርግቲ ይነበሮን። ንኹሉ ናይ ምድረ በዳዊ ባህርን መሰናኽላትን ብለይቲ ሃሰስ እንዳበልካን እንዳጸደፍካን ምስቲ ኩሉ ጽምኢ፣ ድኻም፣ ስእነት ድቃስ፣ ጽዑቕ ደብዳባት መዳፍዕ፣ ነፈርትን ሄሊኮፕተራትን ተጻዊሩ ዓቕሉ ከይጸንቀቐ ስኑ ነኺሱ ንዝወሃቦ ዝነበረ ትእዛዛት ብግቡእ ብምፍጻም ነዚ ኣደናቒ ዓወት እዚ ከመዝግብ ብምኽኣሉ መወዳድርቲ ዘይብሉ ጅግንነት እዩ ፈጺሙ። ተራ ናይ መካናይዝድ ኣሃዱታት ወገን፣ ብፍላይ ኣብተን ቀዳሞት ክልተ መዓልታት፣ ታንክታት ወገን ምቹእ መተዓጻጸፊ ቦታ ስለ ዘይረኸባ፣ ኣበርክተን ተደሪቱ እንተነበረ፣ መዳፍዓትን ታንክታትን ወገን ንመዛግብ ጸላኢ ኣብ ምድረ በዳን ረሻሻት ከኣ ጉልባብ ኣብ ምሃብን ከም ጸረ ነፈርቲ ኮይኑ ኣብ ምስራሕን ዕዙዝ ተራ ነይርዎ እዩ። ኣብቲ ጎቦ ንሕና ኣይደየብናን። ኣነ ወዲ በላይ ኣዛዚ ወጠለኒ ዓብድራሕማን ፈሪም ግን ኣብ ታሕታይ ቦታ ኢና ነርና። ሕጂ ሓደ ሓድሽ ሓሳባት፣ ዓብድራሕማን ሓደ ካብቶም በላሕቲ ናይ ታንከኛ እዩ። ሓደ ሓድሽ ሓሳባት እንታይ ኣምፅኡ? እዚ ጎቦ እዚ ሲ 10 ግዜ ሰብ ደሃጅም ዘሎ እሞ ሰን ከዓ ገዛእ ቦታታት ሒዘን ኣለዋ። ስለዚ በዛ ክሳድ እዚኣ ኣቲና ዝተጠወየ መጥቃዕቲ ተንገብር ሲ ዝበለፀ ነይሩ እዩ እብለኒ። ድሕሪኡ ሓቢሩ። ምስ ሓበረ ሽዑ ፍርምን ሓደ ናይ ሃንደሳን ክብገሱ ምስ ደለዩ ነፋሪት ትመፁ። ኣብዛ እዋን እዚኣ ብጻይ ፍርምን እቲ ናይ ሃንደሳን እስውኡ ማለት እዩ። ብድሕሪኡ ዓብድራሕማን በዛ ዋታታት እዚኣ ምስ ከደ ተጠዋይ መጥቃዕቲ ምስ ኣካየደ ጸላኦን ብቐጥታ እንታይ ክገብር ክኢሉ? ክሃድም ክኢሉ ማለት እዩ። ሰብ ንብረቱ ቃጺሉ፣ ሰብ ቅቲሉ፣ ታንክታቱን ተኹስን ምንቅስቃስን እንዳገበሩ ታንከኛታት የቃጽሉን ስለ ዝነበሩ እተን ታንክታቱን ዳርጋ ብምሉአን ተሪፈን እየን ክበሃላ ይከኣላ ማለት እዩ። ታንከኛታት ናህና ከዓኒ ሓሙሽተ ታንክታት፣ ሓንቲ ኣምፊብያን ሰለስተ ማካይን ዘለዋ ከዓኒ ጸላኢ ይቃጸልኦ ማለት እዩ። ኣብ ጉያ ሕጂ ኣብ ንቕላ ተራእዩ ሰሚዑ ዘይፈልጥ ኣብዚ ኣብ ንቕላ ሳልሳይ ማርሻ ራብዓይ ማርሻ እንዳኸደት ከላ፣ ታንኪ ማኪና ይቃጸላ ነይረን ማለት እዩ። ሕጂ እቲ ብቕዓት መዐቀኒ ክኸውን ይኽእል እዩ ማለት እዩ። ንሓደ ቀዋሚ ክትሃርም እምበር ንሓደ ዝንቀሳቐስ ዘሎ ኣካል ክትሃርም፣ ናይ ጸላኢ ስጋብ ክንደይ ምልከት ናይቲ ተጋዳላይ ኣብዚ ከዓኒ ብውህደት ናይቲ ፓራኮማንዶን ናይ ሜካናይዝን ካልእ እቲ ሃንደሳ በሎ እቲ ገለ እቲ ኩሉ ተሳተፈኡ ብሓያል ጻዕሪ ከዓኒ ዝኸበደ ምርብራብ ተገይርላ ዋደ ትተሓዝ ማለት እዩ። ኣብዚ፣ ሰለስተ ታንኪ ተማሪኸን፣ እቶም ዘይዓጠቑ ናህና መሳርዕ እውን እንዳዓጠቓ እየን ትኸዳ። ስለዚ ክልተ ታንኪ ተሃሪመናና ኣብዚ እውን፣ ሓንቲ ማእከለይቲ ዚል፣ ረሻሽ ዝፀዓነት ተቓጺላ፣ 13 ከዓኒ ውጉኣት ነይሮምና ማለት እዩ። ብዛ ውግእ እዚኣ ጥራይ ማለት እዩ። ብሸነኽ ጸጋም እተን መጀመርታ ኣብ ደንከል ከዓ መጀመርታ ተዋጊኻ ክትቋፀሮ ዘለካ ማይ ስለ ዝኾነ ንእስ ንእስ ዝበላ ሓፁታት ነይረን። ነዚአን ኢኹም መጀመርታ ትቋፀሩ፣ ነዚአን እንተ ተቋፂርኩም እቲ ካልእ ንምቕፃል ዋላ ሓንቲ ፀገም የለን ተባሂሉ። ነታ ማይ ሓንቲ ሓይሊ ናብኣ ከም ትስለፍ ጌርና፣ እተን ካልኦት ከዓ የማና ጸጋማ ከም ዝኾና ጌርና ንዓ ተቋፂርና። ታንኪ ሕጂ ብየማንና ዝነበሩ እተን ታንክታት ስታይ ገብሩ ስለ ዝነበሩ ሓንቲ ታንኪ ስዒራ ካብኦም መምለጢ ስለ ዝሰኣነት ናበይ ትኸይድ ንዕዲ ገፃ ንገምገም ባሕሪ ጌራ ከተምልጥ ትመፅእ። ቢተን ነይሩ ናትና፣ እቶም ሰብ ቢተን ስሕትዋ ደድሕሪኣ ይጎዩ። ክዕወት ላይ ከኣሉን። ካብዚኣ ሕጂ ሓደ ሸሪፎ ዝበሃል፣ ዓብደላ ሸሪፎ ዝበሃል እንዳ 37 ነይሩ። ኦፕሬተር ናይ ወዲ በራኪ እዩ። ነዛ ከላሽን ጥራይ ሒዙ በይኑ ተነጺሉ ኣግፊሑ ነዛ ታንኪ ኣብ ቅድሚት ጠጠው ኢሉ ከምዚኣ ገይሩ ግትር ኢሉ ጠጠው ብሎ። ነዞም ኩሎም ጥሒሳቶም እያ ከይዳ። ታንከኛ እንታይ ከም ዘበለ ባኸሎ ገጭ ኢሉ ጠጠው ብላ። ነቶም ኣብኣ ዝነበሩ ቀቲሉ ክልተ ከላሽን ድዩ ዋላ ሰልድን ገለመልታትን ሒዙ ይመጽእ። እምባ። እስኪ እዚ ከምዚኣ ዝገበረ ሰብ ስደደለይ እስኪ ይብለኒ ወዲ በራኬል ናብኣ ይመጽእ ኩሉ እቲ ኣጽዋርን ገንታት ዘማረኾ ሒዙ። ኣታ ዓንጃል ረጊጽካ እንተኸደ እንታይ ክትገብር ኢኻ ብሎ። እምባ። ብኸላሽን ታንኪ ክማረኽ እንከሎ ትብል ሲ በያ ትብለኒ ኢሉ መሊስለይ። እታ ናይ ቀደም ዝሰምዓ ደርፊ ሲ ንዓ ክትግብር ኢሉ ይሓሊኒ ማለት እዩ። ኪበል ኪድ ኢለ እቲ ስታይ ዝግበር ንሳ ጌርና። ካብኡ ቀጺልና ንዋደ ኢና ንኸይድ። ክሳብ ኣብዚ ግዜ እዚ ብዙሕ ሰራታት የብልናን። ኣብ ዋደ ሕጂ ኣብቲ ዓቐብ ናይ ዋደ ምእታው ንኹሉ ሓይልታት ጸሚደን ታንክታትን ገለምታት ስለ ዝኸልኦ ኣሃድና ብየማን እዩ ዝጥወ። ብየማን ኣግፊሕና ክንኣቱ በዓል ወዲ ባራኬሎ ኣቱ ምስ ኣተው ሕጂ ግድን መፍትሒ የማን ተጠዊኻ ጸቕጢ ምግባር ጥራይ። ብዝኾነ ኣይሓከመን ዋደ ንኣቱ። ካብ ዋደ ቀጺልና እንደገና እታ በጠለና እያ ትቕጽል መገዲ። ኣብ ከባቢ ደረብ ምስ በጻሕና ካብ ዋደ እውን ሓንቲ ሓይሊ ናይ ሃንደሳ እንደገና ቦጦሎኒናን ንደረብ ገጽና ከም ንቕጽል እዩ ዝግበር። ኣብታ ክሳድ ናይ ደረብ ሕጂ ምናልባት ስታወታ ትፈልጥዋ ትኾንኩም፣ ፊስቶታትን ገለምታትን ክሳብ ሕጂ ከማን ኣላ። ኣብ ሓንቲ ኩጀት ሒዙ ስለ ዝጸንሐ፣ ኣብኣ እንተ ደኣ ሒዙ ከዓ ሕልፈካ ስለ ዘይክእል ናይ ምሸት ከባቢ ሰዓት 8 ምስ ጸላኢ ውግእ ንገጥም። ኣብኣ ብዙሕ ክሳራታት ኣይነበረናን። ብዝኾነ ወፂና ንቕፅል። ምስ ቀፀልና ታንክታትን ሓደ ሻለቃ ዝኸውን ረዳት ካብ በይሉል ይመፅእ። እታ ካልኣታት ኩሉ ድሕሪት ይውዕል ዘሎ። ንሕና ዋርድያ ኢና ውዒልና ዘለና ሕጂ ማለት እዩ። ኣብታ ታባ ሕጂ መጀመርታ ኣብታ ናይ ደረብ ታንክታት ሕጂ ከርክባና ከም ዘለወን ንገብር ንበዓል ወዲእታይ። ዋ፣ መገዲ ከይተፈተሸ እቶም ሃንደሳ ፈትሾም እዮም እቲ መገዲ። ዋ፣ ታንክታት ዳ ሕጂ ቅድሚያ ከይድና ይፀላኢ። ታዋነን ምስታ ክገብራ ድየን ጸልማት ይፍለጥ ንገምታት ኢና ልክዕ ኣብታ መጥቃዕቲ ዝኸፈትናላ ቦታ ኣብኣ ትበፅሕ ከላ እታ ታንክ መፅያ ሕጂ እንደገና ኣብኣ ምስ በፅሐትካ ፈንጂ ረኽባ ሰኻ። ወዲእታይ ክላ፣ ዋ፣ ኣረኪስካ እንዳ ከይተፈተሸ ገለ ምንታ ትብል? ዋ፣ እንታይ እሞ፣ እተን ናይ ጸላኢ ክኸዳ ስለ ዝረኣና እኒና ንሰግር። ቀትሪ ሕጂ ካብ በይሉል ዝተበገሰ ሓደ ሻለቃ ታንክታት ሒዙ መጽእ። ብዝኾነ ዋርድያ ስለ ዝወዓልና ነታ ሓንቲ ታንኪ ነቃጽላ፣ ጠጠው ብል ጸላኢ ኣየበለን። እተን ኣሃዱታት ናይ ምሸት ኩለን ተደሪበናና ጽርግያ ሒዝና ንቕጽል። ናብ በይሉል ኣብዚ ኢና ንኣቱ ሕጂ። ኣብቲ ዝተባህለና ብርኽ ብርኽ ዝበለ ቦታ ገዲፉ ኣብቲ ሰጥ ዝበለ ጎልጎል ከናሪ ቀዲዱ እዩ ዝጸንሖም። ንኻልኣይ ሓይሊ ከኣ እዮም ተሰሪዖም ከለዉ ዝትኩሰሎም። ኣብ መስርዕ ከለዉ በዓል ዓብደላሂ ዝበሃሉ፣ በዓል ተስፋይ ዝበሃሉ ይስውኡ። መድፋዕጅታት እዮም እዚኦም። ገሓር እያ ትበሃል እታ ቦታ። ደሓር ንሕና ግን እንታይ ኢልና፣ መን ጨበጠ? ምኽንያቱ ዒላ ነይራ ብኣ። ንዓ እንተ ሒዝናያ ክንህሉ ኢና። እንተ ደይሒዝናያ ግን ክንስዋእ ኢና ተባሂሉ ማዕረ ቁመት ንታሕቲ እዩ ተዃዒቱ እቲ ክስታይ። ርእስና ቀልቂለን ጥራይ ትኩሰልና ነይረን። በሊሕ ኣብኣ ጻዕዳ እግሩ ህረም ማእከልነት ሓይሊ ሓደ ወዲ ካሳ ዝበሃል ካብታ እንዳ ዶሽካ እውን ኣብኣ ተሰዊኡ ኢልና። ናይ ወዲ ሓደራ ዝመርሖ። ካብኣ ቀጺልና ሕማቕ እዩ እቲ ቦታ ነይሩ። ከምኣ እንዳበልና ምስ ባህሪ እናተበልና ስለ ዝሓዝናያ ግን ህልዋት ኮይና ቀጺልና ካብኡ። ንዓና ዘጋጠመትና እንታይ ነይራ ሓያል ነፋሪት መጺኣትና። ኣብ ማኪና ምስ ተጻዓና እቲ ጉዕዞ ቁሩብ ንውሕ ስለ ዝብል ብእግሪ ድክም ስለ ዝብል ኣብቲ መንጎ መካይን መጺኣናና ኣብ ክልተ ማኪና ተሰቒልና ነይርና ቦጦሎኒና። ሕጂ ሪኤናና ናይ ንግሆ እዩ ነይሩ። ጎልጎል እዩ እቲ ቦታ፣ ሰጣሕ ጎልጎል እዩ። ሪኤናና ነታ ቀዳመይቲ ማኪና ሃሪመንኣ እየን፣ ብምሉእ ዘይኮነስ ኣብ ጥቓኣ ምስ ዓለበ ብዙሓት ተወጊኦም እዮም ካብኣ። ንሕና ግን ምስታ ዳሕረይቲ ስለ ዝነበርና ኣይሃረመትናን ናባና ኣይተኮሰትን። እንታይ ግን ከፊእና እቲ መራሕ ማኪና ናብ ጨዓ ናብ እሾኽ ኣእትይዋ እታ ማኪና። ኣብ ልዕያ ኢና ከዓ ተሰቒልና ዘለና። ኣብዚ ብዙሕ ጸገም ረኺብና ኢና። ጨዓ እውን ኣይገደፈና ሽዑ። ኣብቲ ጨዓ ምስ ኣእተወና ብኽንደይ ስታይ ኢና ወፂና ካብኡ። እታ ሓንቲ ማኪና ግን ብዙሓት ብጾት ተሃሪሞም ናብኣ። እንታይ እቲ ዝኸፍአ ነይሩ ናይ ደንከል ጸሓይ፣ ማይ፣ ነብሲ ወከፍ ሰብ ማይ ኣብ ዝባንካ ኢኻ። ካብኡ እንዳቐጸልና ስጋብ በይሉል በጺሐ ኣነ ከባቢ በይሉል ምስ በጻሕኹ ኣብኡ እየ ድህረ። እተን ኣሃዱታት ከይደኽማ ዝስለያን ሃንደሳን እናፈተሸ ክኸይድ ንደረብ። ጸላኢ ኣብ ትርር ዝበለሉ ከኣ እተን ኣሃዱታት ክስለፋ ከም መደብ ተወሲዱ ንሕና ሃንደሳ ድድሕሬና ከኣ ታንክታት ካብኡ ከኣ ድድሕሬና ድድሕሪኡ ከኣ ወዲ ኢታይ ነዚ እናተኸታተልና እናኸድና ከለና ኣብ ደረብ ህጂ ናይ ስፓርታ ጸንሓና ማለት እዩ። ፈንጂ እውን ቀቢረን ጸኒሐን። ኣብዚ ህጂ፣ ንሕና ንሃንደሳን ተኹሲ ንኸፍት፣ ብቐረባቲ ናይ ጸላኢ ኣሰላልፋ እንጽረልና፣ ብቐሊሉ እውን ጸላኢ፣ ህረም እኸይድ። ኣብዚ ህጂ እቲ ምሳይ ተንቀሳቒሱ ዝነበረ ዓሰብ ንዳህላክ ማለት እዩ፣ ዓፋን እስዋእ ኣነ እውን ውጋእ ማለት እዩ። ካብዚኣ ኢና ንምለስ ማለት እዩ። ታንክ እውን ፈንጂ ኣሃርመልና፣ ካብኡ እተን ኣሃዱታት በቲ ግቡእ ኣሰላልፈ እናገበራ ተኺለን ንበይሉል ኣትዋ። ኣብታ ደረብ ምስ በጻሕና ዶብና ጽርግያ፣ ጽርግያ። ጋንታና ካብ ጽርግያ ንየማን ዘላ፣ ንሱ ኸኣ ካብ ጽርግያ ንጸጋም ዘላ እዩ ከጥቅዕ። ምሳና ወዲ ዓይነይ ዝበሃል ሓንቲ መስርዕ ሒዙ ናይ 85 ስለያ ነይሩ። ቶግ ኢሉ ጥይት። እታ ቀዳመይቲ ጥይት ተተኮሰት ንወዲ ዓይነይ ኢዱ ሃሪማቶ። ሕጂ ሪአን ወይ ፈሊጠን ኣይኮናን። ብጽምእን ጥሜትን መይተን እየን ድይብ ተበልና ኣብኡ ጸኒሓ፣ ካልእ ክልተ እውን ምስኣ ደቂሰን ጸኒሐን። ኣብኡ ከለና ንዕና ኣቃቢጽና ኣብታ ሸቶና ደይብና፣ ቀልጢፍና ንሕና ደይብና ነታ ተኹሲ ቀጺልናያ። እታ ተኹሲ ቀጺልናያ፣ እታ ቀዳመይቲ ህጁም ጽቡቕ ሰሊጣትና። ኣብኡ እታ ቀዳመይቲ ህጁም ክልተ ብትየን ምስ 41 ዝኸውን ቡምባ ጸኒሕና። ቀጺልና ካብኡ ንየመን ተረተር እዩ ዝኸይድ ከምዚ ኢሉ። እቲ 15 ዝተባህለ ሰብ ሕጂ ልዕሊ ሻለቃ እዩ ጸኒሑ። ሸሞንተ ታንኪ ገለ ኸኣ ጸኒሐኖ ማለት እዩ። ሕጂ ኣይረአን እዩ በቲ ንሕና ዝወዓልናዮ፣ ዋላ እቶም ክርእይዎ ዝኽእሉ ዝበሃሉ ክርእይዎ ኣይክእሉን እዩ። ምኽንያቱ ዝተኸወለ እዩ። እቲ ጎቦታት ሑጻ ዝበዝሖ፣ ከውሊ ዝበዝሖ እዩ። ሕጂ ነዚ ጌርና ብየማን ጽቡቕ ቀጺሉ ንኻልኣይ ህጁም እናተዳለና ከለና፣ ኣብቲ መሓሪ ክሃጅመሉ ዝግብኦ ኩጀት ዘሎ ኣብ ቅድሚኡ ጎልጎል እዩ፣ ኣብ ቅድሚኡ ቡም ኢሉ እቲ ቡም ዝበለ ጥቕላል ሃልሃልታ ወፂኡ። እዚ ብርሃን እዚ ሰለስተ ድዩ ኣርባዕተ ፊስቶ እዩ ደሓር ከም ዘረጋገጽናዮ፣ እዚ ብርሃን እዚ ልክዕ ከምዚ ሕጂ ዘለናዮ ብርሃን ነቲ መሬት ለዊጥዎ። ኣብዚ ነቲ ዝነበርና ግስጋሰ ኣዳናጊዎ ማለት እዩ። ምኽንያቱ ኩልና ምስ መሬት ኢና ተሰቲና። ዋላ ንሰን ከም ዝረኣያ እየን ኮይነን። ክንብገስ ከለና ነታ ክሳድ ምስ ሓዝኩማ እንዳ 61 ክመጹኹም እዮም ኢሉ ወዲ ኮረኔል ነጊርና። ፍርቂ ለይቲ መጺኦም ተወዲብና ብሓንሳብ ካልኣይ መጥቃዕቲ ጌርና። እታ ናይ መሓሪ ጀኑ እተን ኣብኡ ዘለዋ እውን ብአን ለኪሞም እቶም ናይ 61 ነቲ መጥቃዕቲ ቀሲልናዮ። ቀጺሉ ኸኣ ብኡ ቢሉ ጸላኢ ንበይሉሉ ከይዱ ማለት እዩ። ኣብዚኣ ክልተ ሰብ ስውኡና ኣሰፋሽ ዕቑባ ገርግሽን ክፍሎም ተወልደን ኣብዚኣ ስውኡና። ጽርግያ ትበተኽ ተባሂሉ እንዳ ሃንደሳ እዮም ዝበትኩዋ፣ በቲኾም ተበቲኻ ምስ ተባህለ ምስ ሰምዓ ፋሕፋሕ ይበሃል ኣብቲ ቦታ ማለት እዩ። እምበኣር ሕጂ እውን ከም ናይ ቀዳመይቲ ካይንኸውን ነርክበን ይበሃል። ኣነ ምስኦም ይኸይድ ምስ እንዳ ሃንደሳ ጎኒ ጎኒ እዚኦም ይኸዱ። ደሓር እትው ክንብላ ጽልሚት እያ ዳርጋ ዓይኒ ክትሕዝ ትጅምር። ጓድ ጠብቀኝ ገለ ብላ። ዋእ ሕጂ ወዲ መሓመድ ምሳይ ኣሎ ውሽጢ። ሓደ ሓለዋ ኣብ ላዕሊ ኣሎ። እዞም ሰለስተ ጥራይ ኢና ኣብዛ ማኪና። ሕጂ ወንበዴ ማኪና የብሎምን። ከምዚአን ኦራል የለን ናይ መንግስቲ እየን ጓድ ጠብቀኝ ገለ ኢለን። ድኾነ ብየማን ብጸጋም መጽየን ማኪና ርግርግ ይብላኣ። ደሓር ምኻድ ተቋሪጫ ንመለስ ተባሂላ ነጀወይቲ እቶም ናይ ሃንደሳ ኣምሓር ገለ ንብሎም ኔርና ሓደ ኣፈወርቂ እባ ኣፈወርቂ ሕጂ ኣፈወርቂ ተጸዊዑ በብሓደ እንዳውረዱ ካብዘን ማኪና ብረት እንዳሐዘዱ ኣኪቦም በዚኣ ንገዛኹም ትኸዱ በዚኣ ተደሊኹም ከኣ እዚኣ ኣላ ተባሂሎም ሕራይ ኢሎም ይኸዱ ማለት እዩ። ኣብዚ ዕዉት ውግእ እዚ ጸላኢ ትሽዓተ ታንክታት፣ ሓንቲ ኣምፊብያን፣ ሓደ ዙ 23 ሚሊ ሜተር፣ ብርክት ዝበላ መካይንን ክቃጸልኦ ከለዋ፣ ሰለስተ ታንክታት፣ ሓደ ናይ 122 ሚሊ ሜተር፣ ብርክት ዝበላ መካይንን ከኣ ኣብ ኢድ ህዝባዊ ሰራዊት ኣትየን። ኣዘዝቲ በራጊ ዝነበሩ ሽዑ ምሸት ምሸት ኣኼባታት ይቐጹ እዮም። ኣብ ሓንቲ ሩቤርቲዮ ናይ ቀደም ናይ ጀብሃ ንፈጂ ዝቐተልዋ ወይ ድማ ዘቃጸልዋ እያ ተባሂላ፣ ኣነ ቀጻሊ ምስኦም እሳተፍ ነይረ። ሕጂ ካብዚ ከነዝልቕ ኣሎና ዝብል እዩ እቲ ሕቶ ነይሩ። ንሕና ካብዚ ከነዝልቕ እንድሕር ኮይና፣ እዚ ኩሉ ከፊልና፣ ሕጂ ከኣ እንደገና እንዳኸፈልና ከነዝልቕ ኣይንኽእልን ኢና። እቲ ነዝልቐሉ ቦታ ከኣ 100 ኪሎ ሜትር እዩ፣ ንኣፋምቦ ኢኻ ክትምለስ፣ 100 ኪሎ ሜትር። ስለዚ ዝዓበየ ክሳራታት ከነምጽእ ስለ ዝኾነ ኣይነዝልቕን ኢና ተባሂሉ ብዙሕ መልስታት ተዋሂቡ፣ ቀጻሊ እቲ ኣኼባታት ከምኡ ምስ ቀጸለ፣ ድሕሪኡ ወዲ ኢታይ ሰዓት 2 ጽዋዕ ቀትሪ። ሕጂ መሓል ነፈርቲ ገለ እንታይ ከ ኮይኑ ገለ ኢለ፣ ዝኾነ መኪና ኣልዒለ ከይደ። መኪና ኣልዒለ ምስ ከድኩዎ፣ ኣጋጣሚ መኪና ዓሽየ ረኺበ። ስምዓኒ ብለኒ፣ ወይ ክንደይ ዝኾና መካይን ኣለኻ? ሰብ 30፣ 36፣ 35 ኣብቲ ገምጋም ሽዑ ተዛረቡ። ሕጂ ከምኡ ምስ በልኩ፣ በል ሓንቲ ሓሳብ መጺኣ ኣለና። ለይቲ ትመጽኣኒ ሓሳብ ኣላ። እዚ ቀጻሊ እዞም ኣዘዝቲ በራጊድ ነዝልቕ ዝብልዎ ዘለዉ፣ ጸላኢ ከኣ ቀጻሊ ሓድሽ ሓይሊ ኣምጺኡ ይዋግኣና ዘሎ፣ ነዚ መዕረፊት ትኸውን 10 መኪና ሰዓት 10 ወይ 11 መብራህቲ ወሊዐን ንድፋዕ ኣትዋ። ካብኡ መብራህቲ ኣጥፊኤን ከኣ ይመለሳ። ድሕሪኡ ጸላኢ ሓድሽ ሓይሊ ኣእትዩሉ ኢሉ በቲ ኲናት ዝገብሮ ዘሎ ቀጻሊ ከቋርጾ እዩ ዝብል ሓሳብ ሂበኒ። ንምሸቱ መራሕቲ መካይን ኣኪበ፣ ነዞም መራሕቲ መካይን ከምዚኣ፣ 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 ከምዚኣ ኢለ ምስ ኩሎም መኺረ፣ ከምዚኣ ጌርኩም መብራህቲ ወሊዕኩም ትኣትዉ፣ ካብኣ ኸዓ መብራህቲ ኣጥፊእኩም ኣብዚኣ ትመጹ። መብራህቲ ኣብሪህኩም እተው ዝበላ እታ ሰዓት 2 ዝተኣዘዛላ፣ ኣነ ምስኡ ከይደ ነይረ ሽዑ። ሕጂ እቲ ክፍቲ ቦታ እዩ ነይሩ እቲ ድፋዓትና። ወዲ ኢታይ ከኣ ንዓንዲ ሕሸል ከምኡ ኢሉ ምስ ሓበሮ፣ ብብዝሒ ሰራዊት ኣምጺኦም ኣለዉ እባ እዮም። ሕጂስ ክንዲ ሰራዊት እውን ኮይነንሲ ሰሪሐን እየን እተን መካይንና። መብራህቲ ኣብሪህካ እተው ኣብ ማርቸዲስ ተባሂለን ብዙሓት እየን፣ ልዕሊ 10 ንኸውን። መብራህቲ ኣብሪህና ኣቲና፣ ኣጥፊእና ተመሊስና። ከምዚ ነይሩ እቲ ጉዕዞ። ሕጂ ክንምለስ ከለና ሓደ መዓልቲ እኳ ሓንቲ ማኪና ሃሪመናልና፣ ተባላሽያትና፣ ናብኡ ጎስሒብና፣ ጓቲትና ኣእቲናያ፣ ኣይተሃስየትን። ጎይቲታ ከማን፣ ጎይቲትና ኣምጺእናያ፣ ተሳሲእና፣ ምስ ጉድለታ፣ ምስ ቴክኒካት ዕርዮማ፣ መካኒክ ማለት እዩ። ሕጂ እታ ዝኸፍአት ኲናት ኣበይ እያ ትርከብ? ኣብ ዋደ። ኣርባዕተ ለይትን መዓልትን ብዘይ ዕረፍቲ። ብጥበብ ናይ ሰራዊትና ኩታ እቲ ክግበር ተገይሩ፣ እቲ ግንባር ፈሪሱ፣ ኣብኣ እኳ ሓንቲ ማኪና ተቓጺላትና። ጸላኢ ይሃድም ስለ ዝነበረ ኣርክቦ ኮይኑ፣ ማካይንና ጸጽዒነን፣ ዓቕመን ጸጽዒነን ኣርኪበን ጋሕሪ ዝበሃል ቦታ ንበጽሕ። ኣብዚኣ ንግስጋሰ ሰራዊትና ክዓግቶ ስለ ዘይከኣለ፣ ወይ ድማ ኣዝዩ ስለ ዘስግኦ፣ ኣብ ክሳድ ናይ ቤሉ ትርከብ ንእሽተይ ዓቐብ፣ ኣብኣ ሸሞንተ ፊስቶ ጋዝ ዝመልአ፣ መርዛም ጋዝ ዝመልአ፣ ኣብኣ ኣቢሉ ኣጋጣሚ ክልተ ጥይት ተኩሱ ንክልተ ፊስቶ ኣርዩ። ንዓና ዝሓሰቦ ግን እቲ ባህሪ ብኣንጻሩ እቲ ንፋስ ናብኡ ኣቢሉ። ግን ብዘለዎ ዓቕሚ ንህድማ ስለ ዝነበረ፣ እሱ እውን ኣድሚዕሉ ድዩ ንባዕሉ ብዙሕ ኣየብልን። ኣብቲ እዋን እቲ ግን ሰራዊትና ንዕኡ ዕሽሽ ኣይበሎን። ኣብ ርእሲ ማኪና ኮይኑ እናተዋግአ ኣብ ቤሉል በጺሑ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ ቀሊምዎ እቲ ቀይሑ ባንዲራና፣ ቀይሕ ቀለም ኣይኮነን ኣወናዊኑና፣ ኣወናዊኑና። እንዳሞትና፣ እንዳሞትና ኢና ቀሊምናዮ፣ እንዳተቐንጠብና ኣወናዊኑና። እንዳሞትና፣ እንዳሞትና ኢና ቀሊምናዮ፣ እንዳተቐንጠብና ኣወናዊኑና። እንዳሞትና፣ እንዳሞትና ኢና ቀሊምናዮ፣ እንዳተቐንጠብና፣ እንዳሓለፍና፣ እንዳሓለፍና ኢና ቀቢእናዮ፣ ጃሕጃሕ እንዳበልና። ናይ 16፣ 23 ውጉኣት ምሳና ከይዶም ባሕሪ ንባጽዕ ኢሎምና፣ ሕክምና ማለት እዩ። ንኸይድ ሓዲርና ባሕሪ፣ ወጋሕታ ነፋሪት ከይተርከበና፣ ጢዖ ኣራግፎ ተባሂሉ፣ ክትወግሕን ነፋሪት ክትመጽእን ኮይና። ነፋሪት ምስ መጽአት ከኣ ዓቕሚ ዘለዎ ደሓን ዝኾነ መጉኣቲ ይንጥር ኣብታ ባሕሪ። ኣነ ኸዓ እስኮጆን ኢድካ ስለ ዝነበረት መጉኣቲ ነጢርና ባሕሪ ወሪድና። ህሱያት ከኣ ነይሮም ኣብ ውሽጢ፣ ኣብ ሸውዓተ ሰብ። ቀጥታ ተሃሪማ እታ መርከብ ሃሪምዎ። ሓንቲ ጓል ናይ 16 ዕሸል እያ። ሞት ንሞት ኣብቲ ባሕሪ ሞት ኢሉ ካብታ መርከብ ምስ ደርበ፣ ኩሉ መዓናጡ ኣብታ ባሕሪ ሻሕ ኢሉ። ክንደይ ነዊሕ እቶም መዓናጡ ከማን ጉድ እዩ። እንታይ እያ ክዝክራ እታ ናታ? ጸገም የብሉን። ኣኩበሌ ጥራይ። ኣኩበሌ። ባዕለይ ከኪቢ ሓንቲ የብሉን። ኣኩበሌ እንዳበለት እታ ሞራላ፣ እታ ኒሕ ናታ፣ ናብ ሓቂ ክሳብ ሕጂ ዝክራ። ኣብታ ባሕሪ ኣውፅእ ኣቢልና፣ ኢንፊዥን ገይሮም ሕፅብ ሕፅብ ኣቢሎም፣ እተን መዓናጡ ኸዓ የእትዮም፣ ኣብ ከሎ ሰፊዮሞ። እንዳ ሰፊዩ ኸዓ በደንዘዚ የለን። ዋላ ከመይ ኢኻ ዘይትብል። ትስሕቕ። ዋላ ሓንቲ። ሕጂኹም ዋላ ሓንቲ የለን። እቲ ጅግንነት ኣነ ቁሩብ ክዝክራ ደልየ። ካብኡ ንጽባሒቱ ምስ ተበገስና ክሳብ ባጽዕ ማይ ትብለኒ፣ ማይ ይህባ፣ ሃማማ ትብለኒ፣ ሃማማ ከሸሸ ይብለላ። ዕሸል እያ፣ ንእሽተይ እያ። ናይ 90 ሽዑ እያ ወጺኣ። ባጽዕ ምስ ኣተና ኸዓ፣ ኣብቲ ባጽዕ ኸዓ ኣነ ሰብ ስለ ዘለኒ፣ ኣነ ሓይሽ ኣትያ ሕርገጎ ትበሃል ቦታ እያ ተሐኪመናና ተቐቢሎምና። ኣብ ግንባር ደንካል ማለት እዩ። ሓውያ። እምበሻ ከማን ንሳ ቀዲማትኒ፣ ኣነ ኸኣ ነዚ ርኽሲ ኮይኑ፣ ድሕሪት ካብ መዓኮር ነይራትኒ። ኣነ ተሪፈ፣ ዓሊ ሓወይ ይኸይድ ኣሎ፣ ኣነ ቀዲመካ ኢላትኒ። 10 ኣውዲቖም 20 ተጋድሞ።